ገለገለ ሰባት ብጌጋ ምእንቲ ኸይርድእዎ ነቲ ጉዳይ ዝያዳ ኸነጽሮ ይግባእ። ኢስላም ጓል ኣንስተይቲ ብፍጹም ኣብ ዓለም ስራሕ ክትወፍር የብላን ዝብል ርእይቶ የብሉን። ምምህርና፣ ምእላይ ሕሙማት፣ ሕክምናን ካልእ ዓውድታትን ህላዌ ምሁራት ደቂ ኣንስትዮ ኣዝዩ ኣገዳሲ እዩ። ስለዚ ከም ኣድላይነቱ ኣብ ትሕቲ ሸሪዓ ዝተደገፈ ውሑስ ኩነታት ክፍጸም ኣለዎ። እንተ ኣስተውዒልና ብዙሓት ደቂ ኣንስትዮ ደገ ወጺኽን ንምስራሕ ዝድርኽ ምኽንያት ዘይብለን ክነሰን እየን ክሰርሓ ዝወጻ። ሓደ ሓደ ግዜ ኣብቲ ወጺኻ ምስራሕ ጥራሕ ስለ ዘገድሰን ብኣዝዩ ትሑት ደሞዝ ተቖጺረን ክሰርሓ ንረኽበን፣ ወይ ድማ ናብ ዝዓበየ ፈተናን ሽግራትን ኣብ ዝመርሕ ዘይምቹእ ቦታ ይቑጸራ። ኣብዚ ጉዳይ እዚ እስላማዊ ርእይቶ ምስቲ ዓለማዊ ስኮላር ርእይቶ ምስ እነናጻጽሮ ጉሉሕ ፍልልይ ነስተውዕል። መሰረታዊ መትከል እስልምና ኣብ ኣባይቲ ክንጽንሓ ዝብል ክኸውን እንከሎ፣ ኣድላይን ኣገዳስን እንተኾይኑ ግና ወጺኣ ክትሰርሕ ትኽእል እያ። ምኽንያቱ ከምዚ ዝብል ሓዲስ ስለ ዘሎ፣ ኣገዳሲ ዕማምክን ንምፍጻም ክትወጻ ተፈቒድልክን እዩ። ብኣንጻሩ ነቲ ዓለማዊ ርእይቶ ምስ እንርኢ፣ ዘገድስ ጉዳይ ይሃሉ ኣይሃሉ ክትወጽእ ኣለዋ ዝብል እዩ። وما خلقت الجن والإنس إلا ليعبدون. ما أريد منهم من رزق وما أريد أن يطعمون. إن الله هو الرزاق ذو القوة المتين. በዓል ቤታ ዝሞታ እሞ ሓላፍነት ምእላይ ስድራ ኣብ እንግድዓ ዝወደቐ ወይ ኣቦኣ ብምሽምጋሉ ክሰርሕ ብዘይምኽኣሉ ወጺኣ ክትሰርሕ እትግደድ ኣላ። እቲ ጉዳይ ባዕሉ ከም ዘመልክቶ ካልእ ኣማራጺ ኣብ ዘይህልወሉ እዋን ወጺኻ ምስራሕ ፍታሕ እዩ። ብኢስላማዊ መትከላት ኣብ ዘይምራሕ ሕብረተሰብ ዝነብራ ደቂ ኣንስትዮ ብዘይ ድሌተን ስራሕ ዝወፍራሉ ኩነታት ኣሎ። ሰብኣይ ላዕልን ታሕትን ኢሉ ወጻኢታት መነባብሮኦም ክሽፍን ግዴታ እኳ እንተለዎ፣ እዚ ኣብ ዘይክእለሉ እዋን ንኽትሕግዞ ከይፈተወት ደገ ወጺኣ ክትሰርሕ ትቕሰብ ወይ ድማ ትግደድ እያ። ወጺኣ ብምስራሕ እትሕግዞ ጓል ኣንስተይቲ ክምርዓዉ ዝደልዩ ሰብኡትን እውን ኣለዉ። ወረ ገሊኦምስ ወጺኣስ ክትሰርሕ ከም ቅድመ ኩነት እዮም ዘቕረቡ። ሱብሓናላህ። وما خلقت الجن والإنس إلا ليعبدون. ما أريد منهم من رزق وما أريد أن يطعمون. إن الله هو الرزاق ذو القوة المتين. ካብ ኣሉታዊ ጎንታት ደገ ወጺኻ ምስራሕ፣ ካብ ቤታ ወጻኢ ኸይዳ ብምስራሕ፣ ነቲ ኣብ ኢስላም ክልኩል ዝኾነ ነገራት ትቃላዕ፣ ምስ ጓኖት ሰብኡት ትተሓዋወስ፣ ምስኣቶም ዓሚቕ ሌላን ርክባትን ትፈጥር፣ ንብሕታ ምስኣቶም ክትከውን ርሑቕ ዓቢ ዕድል ኣሎ። ጨና ትልከየሉ፣ መልክዓን ስልማታን ኣብ ቅድሚ ማሕሪማ ዘይኮነ ሰባት ትኽፈል። እዚ ተግባራት እዚ ኢሉ እዩ ናብ ዘይሞራላዊ ፍጻሜታት ክመርሕ ከም ዝኽእል ጥርጣረ የብሉን። ኢስላም ኣብዚ ንኸይትወድቕ እዩ ብዘይ ኣገዳሲ ጉዳያት ደገ ንኸይትወጽእ ዝእዝዛ። ብፍላይ ሎሚ እኳ ዋላ ዘገድድ ዘየለ፣ ወላ ሓንቲ ዘየለ፣ ኣነ መልክዐኛ እየ፣ ኣነ ሜክኣፕ ኣርቲስት እየ፣ ጽብቕቲ እየ እናበልካ ኣብ መርዓታት ዝግበር ንመርዓ ብቕዕቲ ምዃና ንምርኣይ ምኩሕሓላትን ከምኡ እውን ብዙሕ ዘየድሊ ወጻኢታትን ጌራ ትሳተፍ። ካብታ መርዓት ጀሚርካ ወላዲታ፣ ኣዝማዳ፣ ሓትነታታ፣ ኮታ ኩለን ደቂ ኣንስትዮ እዚ ግዴታ ዘይብሉ ክነሱ ባዕላተን ብዝመረጽኦ ዊንታ ይገብርኦ ኣሎ። ሱብሓን። فقلت استغفروا ربكم إنه كان غفارا يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا. ቤተን ሓዳራንን ራሕሪሐን ንነዊሕ ሰዓታት ኣብ ደገ ስለ እትጸንሕ፣ መሰል በዓል ቤታን ደቃን ኣይትሕሉን። ኣብዚ ሒዝናዮ ዘለና ኣርእስቲ፣ እዚ እቲ ቀንዲ ዛዕባና እዩ። ብዘይካተን ንረቢ ዝፈርሓ ቁኑዓት ሙእሚናት፣ ሰሪሕካ ምእታው ንብዙሓት ደቂ ኣንስትዮ የሻድነን። ንመንፈስ ናይቲ ዝፈልጣ በዓልቲ ቤት ከም ርእሲ ስድራ፣ ዋና ናባያ ወይ ኣላይ ስድራ ዝብል ኣምር የነኣእሳ። በዓል ቤተን ማዕረ ሰብኣየን ወይ ልዕሊኡ ዝኸዳ ብቕዓት ኣታዊታተን እንተለዋ ብመሰረቱ ጸገም ዘለዎ ኣይኮነን። እንተኾነ ኣብ ልዕሊ በዓል ቤታ ግቡእ ተገዳስነት ይህልዋ ዶ? ከምቲ ዝድለ ትምእዘዞ ዶ? ዋላስ ኣነ ርእሰይ ዝኸኣልኩ ናጻ ሰብ ኢላ ሸንዳሕዳሕ ትብል? እዚ ባህርያት እዚ ንመሰረት ናይቲ ሓዳር ኣዕንዩ ናበይ ከም ዘምርሖ ርዱእ እዩ። እምበኣርከስ ከምቲ ኣብ ላዕሊ ዝበልናዮ፣ ብዘይካተን ንኣላህ ሰናይ ዝደልያሉ ወራዙትን ፈራሓትን ረቢ ንብዙሓት ደቂ ኣንስትዮ ብኣሉታ እዩ ዝጸልወን። ሰበይቲ ሰሪሓ ብምእታዋ ንሰብኣይ ሓላፍነቱ ክንዝንግዖ እውን ይኽእል እዩ። ኣብቲ ሰሪሓ ዝረኸበቶ ኣታዊ ማዕረ ክንደይ እያ ክተውጽእ፣ ክንዲ ምንታይ እያ ክትሽፍን ዘለዋ ኣብ ዝብል ኣርእስቲ ኣብ መንጎኣን ኣብ መንጎ በዓል ቤታን ዘየቋርጽ ክርክር እዩ ዝለዓል። ብፍላይ ከኣ ኣብዚ ሕጂ እዋን ኣብ ምዕራባዊ ዓለም ዝግበር ዘሎ ካብቶም ብዙሓት ግን ከኣ ውሑድ ጠንቂ መፋትሒ ናይ ቁጠባ ምዃኑ እዩ። እምበኣርከስ ብሕጽር ዝበለ ኣገባብ ንኣውንታውን ኣሉታውን መዳያት ሸቕለት ስራሕ ጓል ኣንስተይቲ ድሕሪ ምግምጋምና፣ ኣላህ ንፈርህ ኣብ ዝብል መደምደምታ ኢና ንኣቱ። ነቲ ጉዳይ ብመዐየሪታት ሸሪዓ ክንመዝኖ ይግባእ። ጓል ኣንስተይቲ ወጺኣ ክትሰርሕ ዝድለየሉ ዘየድልየሉን ኩነታት ኣጸቢቕና ክንግምግም ኣለና። ገይሮምዎ ኢልና፣ ብፍላይ ድማ ጻዕዲ ብሃውሪ ብምግባር እዋናዊ መኽሰባት ንኣቓልቦና ካብቲ ዘይቅየር ሓቂ ከዘናብሎ ኣይነፍቅድን። እዚ ምኽሪ እዚ ንደቂ ኣንስትዮ ስድራ ቤት ዘርብሕ ጭቡጥ ማዕዳ፣ በዓል ቤት ድማ ኣብ ምትህልላኽን ገንዘብ በዓልቲ ቤቱን ብዘይግቡእ ካብ ምጥቃም ምብኻን ክቑጠብ ኣለዎ። ለበዋ ቁጽሪ 20፣ ምስጢራውነትን ምስጢር ስድራ ቤትካ ሓሉ። ግላዊ ምስጢር ሰብኣይን ሰበይትን ዘይምውጻእ፣ ግርጭታት ሓዳር ንግዳም ዘይምውጻእ፣ ዝኾነ ንሓዳርን ኣባላት ስድራ ቤትን ዝጎድእ ምስጢራት ዘይምውጻእ። በቲ ቀዳማይ ምስ ንጅምር፣ ሰብኣይን ሰበይትን ግላዊ ምስጢሮም ንዝኾነ ሰብ ምንጋር ሓራም ወይ ድማ ውጉዝ እዩ። ናብዚ መርትዖ እዚ እቲ ካብ ነቢና መሓመድ ሰለላሁ ዐለይሂ ወሰለም ዝበጽሐና ሓዲስ ከምዚ ይመስል። ኣብ ዮሙል ቅያማ፣ ማለት ኣብቲ መጻኢት ዓለም፣ ኣብ ቅድሚ ረቢ ሓደ ካብቶም ኣዝዮም ርኹሳት ሰባት፣ እቲ ናብ ሰበይቱ ዝኸይድ ሰብኣይ፣ እታ ናብ ሰብኣያ እትኸይድ ሰበይትን ኮይኖም ሻቡ ምስጢር ዘቃልዕ እዩ። ኣብ መበቆላዊ ሓዲስ፣ يفضي إلى امرأته እዩ ዝብል። ትርጉም ናይቲ يفضي ዝብል ቃል ናብ ሰበይቱ ዝኸይድ ተባሂሉ ተተርጒሙ ኣሎ። ምስ በዓልቲ ቤቱ ዝገብሮ ምቅርራብን ጾታዊ ርክብን ንምግላጽ እዩ። እዚ ድማ ከምቲ ኣላህ ስብሓነሁ ወተዓላ ኣብ ሱረቱል ኒሳ ካብ 4 ፍቕዲ 21፣ وقد أفضينا بعضكم إلى بعض ዝብል እዩ። ናይዚ መርትዖ እዚ ዝድርዓልና ካልእ መርትዖ እውን ኣሎ። ንሱ ድማ ካብቲ ናይ ኣስማ ቢንት የዚድ ረዲየላሁ ዓንሃ ሓዲስ ክንግንዘቦ ንኽእል። ንሳ ብዝተፈላለዩ ሰብኡትን ኣንስትን ምስ ረሱሉላሂ ሰለላሁ ዐለይሂ ወሰለም ኮፍ ኢሎም ኣብ ዝነበሩሉ ግዜ ኣብኡ ከም ዝነበረት ትጠቅስ። ነቢ መሓመድ ሰለላሁ ዐለይሂ ወሰለም ድማ ከምዚ በልዋ፣ ገለ ገለ ሰብኡት ብዛዕባ እቲ ምስ በዓልቲ ቤቶም ዝፍጽምዎ፣ ከምኡ ድማ ገለ ገለ ኣንስቲ ብዛዕባ እቲ ምስ ሰብኡተን ዝፍጽምዎ ይዛረቡ እዮም መስለኒ። እቶም ሰባት ግና ብዘይ መልሲ ኣስቀጡ። ሽዑ ዓስማ ረዲየላሁ ዓንሃ፣ እወ፣ ወላሂ ያ ረሱሉላህ፣ ንሳተን ከምኡ ይገብራ እየን፣ ንሳቶም እውን ከምኡ ይገብሩ እዮም በለት። ረሱል ሰለላሁ ዐለይሂ ወሰለም ድማ፣ ከምኡ ኣይትግበሩ፣ ከምኡ ምግባር ልክዕ ከምቲ ሓደ ተባዕታይ ሸይጣን ሰባት እናረኣይዎ ምስታ ኣብ ጎደና ዝረኸባ ኣንስተይቲ ሰይጣን ዝተጋሰሰ እዩ ዝሕሰብ ኢሎም። ኣቡ ዳውድ ረቢ ይርሓመሎም ኣብ ዘመሓላለፍዎ ሓዲስ ረሱል ሰለላሁ ዐለይሂ ወሰለም ከምዚ በሉ፣ ካባኹም ምስ ኣንስቶም ኣብ ዝራኸበሉ እዋን ማዕጾታቶም ይዕጸዉ፣ መጋረጃታቶም ዘውርዳ ኣላህ ክሰትሮምን ዝሓቱ ሰብኡት ኣለዉ ዶ? ንሳቶም ድማ እወ በሉ። ረሱል ሰለላሁ ዐለይሂ ወሰለም ብምቕጻል፣ ሽዑ ምስ ሰባት ኮፍ ኢሎም ከምዝን ከምትን ገይረ፣ ከምዝን ከምትን ድማ ፈጺመ ኢሎም ይዛረቡ ዶ? ኣብዚ ግዜ እዚ እቶም ሰባት መልሲ ከይሃቡ ስቕ በሉ። ረሱል ሰለላሁ ዐለይሂ ወሰለም ናብተን ኣንስቲ ግልጽ ኢሎም፣ ካባኻትክን ከ ብዛዕባኣ ዝዛረባ ኣለዋ ድየን? ንሳተን ድማ መልሲ ከይሃባ ኣስቀጣ። ሽዑ ሓንቲ መንእሰይ ብሓንቲ ብርካ ደው ኢላ፣ ረሱል ሰለላሁ ዐለይሂ ወሰለም ንኽሪኣን ዘረባኣ ንኽሰምዓን ክሳዳ ኣዋጣወጠት። ከምዚ ድማ በለት፣ ኦ መልእኽተኛ ኣላህ፣ ብርግጽ ብዛዕባ እዚ ሰብኡት ይዛረቡ እዮም፣ ኣንስቲ እውን ይዛረባ እየን በለት። ረሱል ሰለላሁ ዐለይሂ ወሰለም ከኣ፣ ምሳሌኡ እንታይ ምዃኑ ትፈልጡ ዶ? ምስሊኡ ልክዕ ከምቲ ኣንስተይቲ ሰይጣን ኣብ ደገ ምስ ተባዕታይ ሰይጣን ተራኺባ ሰባት እናረኣይዋ ስጋዊ ርክብ ዝፈጸመ ማለት እዩ። ኣቡ ዳውድ፣ ሰሒሕ ኣልጁምዓ። ውሽጣዊ ናይ ሓዳር ግርጭታት ንግዳም ከየውጻኻ ኣብ ውሽጥኻ ክትፈትሖ ይግባእ። ምኽንያቱ መብዛሕትኡ ግዜ ግርጭታት ሓዳር ንደገ እንተወጺኡ ክብእስ እምበር ክመሓየሽ ኣይረኣይን። ኣብ ጉዳይ ሓዳር ሳልሳይ ኣካል ምጽንባር ነቲ ዝተፈጥረ ጋግ ከም ዘስፍሕን ከም ዘዓሙቕን እዩ ዝገብር። ካብ ክልቲኡ ሰብ ሓዳር ንላዕሊ ዝቀራረብ ሰብ የሎን። ክነሱ ብሰንኪ ምትእትታው ሰባት ብዘይ ሽማግለ ኣብ ዘይረዳድኣሉ ኩነታት ይበጽሑ። ፊት ንፊት ኮፍ ብምባል ንኹሉ ዓይነታት መፍትሒታት ፈቲንካ ምስ ተሓለልካ ከም ናይ መወዳእታ ኣማራጺ ጥራሕ እዩ ሳልሳይ ኣካል ክኣቱ ዘለዎ። እዚ እውን ምስታ ኣላህ ዝጠቐሳ ኣያ ቅዱስ ቁርኣን ብምስናይ ክኸውን ይግባእ። ካብ ስድራ ቤቱ ሓደ ሽማግለ፣ ካብ ስድራ ቤታ ድማ ሓደ ሽማግለ ለኣኹ። ክልቲኦም ዕርቂ እንተደልዮም ድማ ኣላህ ኣብ መንጎኦም ምርድዳእ ክፍኑ እዩ። ሱረቱ ኒሳ 4 ፍቕዲ 35። እቲ ሳልሳይ ጉዳይ ድማ ምስጢራት ስድራ ቤትን ንዝኾነ ኣባላት ስድራ ቤት ምቅላዕ ዝምልከት እዩ። እዚ ድማ ፍቑድ ኣይኮነን። ምኽንያቱ ነቢ መሓመድ ሰለላሁ ዐለይሂ ወሰለም ከምዚ ኢሎም፣ ጉድኣት ምፍዳይ ጉድኣት ኣይህልዎን። ነዚ ድማ እቲ ንተፍሲር ሱረቱል ኣሕዛብ ኣያ ቁጽሪ 10 ዝተዋህበ ትንተና ወይ ተፍሲር ክበርሀልና ይኽእል። እብን ልከይሰር ረቢ ይርሓመሉ ነዛ ኣያ እዚኣ ክፍስራ እንከሎ ከምዚ ይብል፣ ሰይቲ ሰይድና ኑሕ፣ ኖህ ዓለይሂ ሰላም፣ ኩሉ ምስጢራት ሰብኣያ ትፈልጥ ስለ ዝነበረት፣ ንዝኾነ ሰብ በቲ ሒዝዎ ዝመጸ መልእኽቱ እንተ ኣሚኑ፣ ናብ ጸላእቱ ኸይዳ ተቃልዖ ነበረት። ሰይቲ ሰይድና ሉጥ ዓለይሂ ሰላም ድማ ዝኾነ ጋሻ እንተመጺዋ፣ ናብታ ከተማ ብምኻድ ነቶም ኣዝዮም ርኹስ ልምዳት ዝነበሮም ሰባት ጸዊዓ፣ ነቲ ጽዩፍ ተግባራቶም ክፍጽም ትሕብሮም ነበረት። ተፍሲር ኢብን ልከይስር። ጽቡቕ ስነ ምግባር ኣብ ቤት። ለበዋ ቁጽሪ 21። ኣብ ቤትካ ሕያውነት ኣስፋሕፍሕ። ዓኢሻ ረዲየላሁ ዓንሃ ኣብ ዘመሓላለፈቶ ሓዲስ፣ ረሱል ሰለላሁ ዓለይሂ ወሰለም ከምዚ ይብሉ፣ ኣላህ ዓዘ ወጀል ንኣባላት ሓንቲ ስድራ ቤት ሰናይ እንተደልዩሎም፣ ኣብ ነንሕድሕዶም ሕያውነት የስርጽ። ኣብ ካልእ ሓዲስ ድማ ረሱል ሰለላሁ ዓለይሂ ወሰለም ከምዚ ይብሉ፣ ኣላህ ንኣባላት ሓንቲ ስድራ እንተ ኣፍቂርዎም፣ ኣብኣቶም ሕያውነት የእቱ። ብኻልእ ኣዘራርባ፣ ኩሎም ኣባላት ስድራ ቤት፣ ኣቦ፣ ኣደ፣ ኣሕዋትን ኣሓትን፣ ነንሕድሕዶም ዝፋቐሩን ዝወሃሃዱን ዝለዋውሁን ይኹኑ። እዚ ድማ ኣብ ቤትና ሕጉሳት ክንከውን ካብ ዝገብረና ሓደ መንገዲ እዩ። ሕያዋይ ሰብ ምዃን ነቲ ተሪርን ነቓጽን ሰብ ብምዃን ክትረኽቦ ዘይትኽእል ውጽኢት ዘጓናጽፈካ። ሙስሊም ኣብታ ኪታብ ኣልበር ወሲላሂ ወልኣደብ ዝብል ሰነድ ኣብ ዘመሓላለፎ ሓዲስ፣ ኣላህ ሕያውነት ከም ዝፈቱ፣ ንሕያዋይ ወይ ሕያወይቲ ሰብ ዝሃቦ ዓስቢ ድማ ዓቢ ምዃኑ፣ ብኣንጻሩ ትርን ንቕጽናን ከም ዝጸልእ ነቢ መሓመድ ሰለላሁ ዓለይሂ ወሰለም ይገልጹ። ቁጽሪ 22፣ ኣብ ዕዮ ገዛ ምስ በዓልቲ ቤትካ ተደጋጋፍ። ብዙሓት ደቂ ተባዕትዮ ዕዮ ገዛ፣ ምንጋፍ፣ ምጽራይ፣ ምሕጻብ፣ ምውጋን ወዘተ ንደቂ ኣንስትዮ ጥራሕ ዝምልከት ትሑት ስራሕ ገይሮም ይሓስቡ። ገሊኦም ድማ ኣብ ዕዮ ገዛ ምስ በዓልቲ ቤቶም እንተተሓጋጊዞም ክብሮምን ደረጃኦምን ዝትንክፉ ኮይኑ ይስምዖም። እቶም ኣብነት መላእ ሰብኣውነት ዝኾኑ ነቢና መሓመድ ሰለላሁ ዓለይሂ ወሰለም ግና ሰለላሁ ዓለይሂ ወሰለም ክዳውንቶም ይሰፍዩ፣ ይዓጽፉ፣ ኣሳእል ይልሕሙ። ካልኦት ሰብኡት ኣብ ኣባይቶም ዝገብርዎ ዕዮታት እውን ይዓዩ ነበሩ። እዚ እተን ክብርቲ በዓልቲ ቤቶም ዝኾና ኣዴና ዓኢሻ፣ ነቢ መሓመድ ሰለላሁ ዓለይሂ ወሰለም ኣብ ውሽጢ ቤቶም እንታይ የዘውትሩ ነይሮም ተባሂለን ምስ ተሓተታ ዝሃብኦ መልሲ እዩ። ንሰን ነቲ ባዕለን ብኣካል ዝረኣይኦን ብግብሪ ዝፈልጥኦን ምስጢር እየን ሂበን። ኣብ ካልእ ጸብጻብ ድማ ከምዚ ብምባል ይጥቀስ። ንሶም ነቢ መሓመድ ሰለላሁ ዓለይሂ ወሰለም ከም ዝኾነ ተራ ሰብ እዮም ነይሮም። ክዳውንቶም ይሓጽቡ፣ ሸባኖም ኣንስቲ በጊዕ ይሓልቡ፣ ንነብሶም ባዕሎም ይኣልዩ ነበሩ። ኣዴና ዓኢሻ ረዲየላሁ ዓንሃ ነቢ መሓመድ ሰለላሁ ዓለይሂ ወሰለም ኣብ ገዛ ኣብ ዝኾነሉ ግዜ እንታይ ይገብሩ ነይሮም ዝብል ሕቶ ቀሪብለን ዝሃብኦ ተወሳኺ መልሲ እውን ኣሎ። ንስድራ ቤቱ ክሕግዝ ጸኒሑ ሰዓት ሰላት ምስ ኣኸለ ክሰግድ ይኸይድ። ኣልቡኻሪ፣ ኣልፈትሕ። ካብዚ ብሉጽ ስነ ምግባር ብምብጋስ ንሕና እውን ከምቲ ናቶም እንተጌርና እንረኽቦ ሰለስተ ጥቕምታት ኣሎ። ንሳቶም ድማ ኣብነት ነቢና መሓመድ ሰለላሁ ዓለይሂ ወሰለም ንኽተል፣ ቁጽሪ 2 ንስድራ ቤትና ንሕግዝ፣ ቁጽሪ 3 ትዕቢት ዘይኮነ ትሕትና ነንጸባርቕ። ገለ ኣብነት ክንጠቅስ፣ ጻሕሊ ጌና ካብ እቶን ከይወረደ፣ እቲ ዕሸል ቆልዓ ድማ ጡብ ደልዩ እናበኸየ፣ ገሊኦም ሰብኡት ናብ ገዛ ክኣትዉን ብቕጽበት መግቢ ክቕረበሎም ክሓቱን ሓደ እዩ። ነቲ ህጻን ኣልዒሎም ኣይሓቕፍዎ፣ ንእሽቶ ትዕግስቲ ገይሮም መግቢ ክሳዕ ዝበስል ኣይጽበዩ። በዓልቲ ቤትካ ማለት እኮ ካልኣይትኻን ኣደ ደቅኻን እያ። ንእሽቶ ደገፍ ብምግባር ሓልዮትካ ኣንጸባርቕ። እዚ ዘረባ እዚ ካብቲ ውሒጥና ዘሎ ዝንጉዕ ክብርታትና ይግባእ። ለበዋ ቁጽሪ 23፣ ፈቃርን ተዋዛይን ኩን። ኣብ ገዛ ንበዓልቲ ቤትካን ደቅኻን ዘለካ ፍቕሪ ምንጽብራቕ ናይ ሓጎስን ምሕዝነትን ሃዋህው ዝፈጥር። ከምኡ ስለ ዝኾነ እዩ ረሱል ሰለላሁ ዓለይሂ ወሰለም ንጃብር ረዲየላሁ ዓንሁ ሰብኣይ ዘይፈለጠት ድንግል ክምርዖ ዝመኸሮ። ንምንታይ ድንግል ዘይትምርዖ? ንስኻ ምስኣ ትጻወት፣ ንሳ ድማ ምሳኻ ትጻወት። ንስኻ ትስሕቕ፣ ንሳ እውን ትስሕቐካ። እዚ ሓዲስ እዚ ኣብ መጻሕፍቲ ኣልቡኻሪ ሙስሊምን ሓያሎ እዋናት ተጠቒሱ ኣሎ። ሓደ ካብኡ ኣልቡኻሪ ኣልፋትሕ። ብተወሳኺ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ብዘይካ ኣብ ኣርባዕተ ነገራት ዝኾነ ስም ኣላህ ዘይጥቀሰሉ ኩነታት፣ በይዝነትን ጻውታን እዩ። ሓንቲ ካብኣተን ኣርባዕተ፣ ምዝንጋዕ ሰብኣይ ምስ በዓልቲ ቤቱ። ረሱል ሰለላሁ ዐለይሂ ወሰለም ምስ በዓልቲ ቤቶም ዓኢሻ ረዲየላሁ ዐንሁ ኮይኖም ኣካላቶም እናተሓጸቡ እንከለዉ ይዋዘዩ ነይሮም። ንሰን ከምዚ ይብላ፣ ረሱል ሰለላሁ ዐለይሂ ወሰለምን ኣነን ካብ ሓደ ኣብ መንጎና ዝነበረ መትሓዚ ማይ እናቐዳሕና ንሕጸብ ነበርና። ሽዑ ምእንቲ ቁሩብ እባ ግደፍለይ፣ ቁሩብ እባ ግደፈለይ ክብሎ፣ ነቲ ማይ ዝውደአለይ ኣምሲሉ ቅልጥፍ ቅልጥፍ እናበለ ይቐድሖ ነበር። ክልቲኦም ከኣ ጀናባ እዮም ነይሮም። ነቢ መሓመድ ሰለላሁ ዐለይሂ ወሰለም ንቆልዑ ዝነበሮ ፍቕርን ምስኣቶም ዝገብሮ ዝነበረ ጻውታታን ዳርጋ ዘይፈልጦ የለን። ምስ ሓሰንን ሑሴንን ዝነበሮ ፍቕርን ጻውታን ኣብቲ ዝሓለፈ ለበዋታት ተገሊጹ እዩ። ከምኡ ስለ ዝኾነ እዩ ረሱል ሰለላሁ ዐለይሂ ወሰለም ገይሾም ነይሮም ክምለሱ እንከለዉ ተሓጒሶም እናጎየዩ እናተሰራሰሩን ዝቕበልዎም ዝነበሩ። ኣብ ሰሒሕ ሓዲስ ከም ዝተመሓላለፈ ረሱል ሰለላሁ ዐለይሂ ወሰለም ካብ ዝኾነ ጉዕዞ ክምለሱ እንከለዉ ኩላቶም ቆልዑት ስድራ ቤት ንደገ ብምውጻእ ይቕበልዎም ነይሮም። ንሶም ድማ ነቶም ቆልዑ ናብኦም ኣቕርብ ኣቢሎም ይሓቕፍዎም። ዓብዱላሂ ኢብን ጃዕፈር ረዲየላሁ ዐንሁ ንዕኡን ንኣቡኡን ረቢ ይርድየሎም ከምዚ ይብል፣ ነቢ መሓመድ ሰለላሁ ዐለይሂ ወሰለም ኣብ ጉዕዞ ነይሮም ኣብ ዝምለሱሉ እዋን ናብ ደገ ወጺና ኢና ንቕበሎም ነይርና። ሓደ መዓልቲ ሓሰንን ሑሴንን ኣነን ኮይንና ምስ ተቐበልናዮም፣ ንገሌና ብቕድሚኦም፣ ንገሌና ኣብ ሕቑፎኦም ተሰኪሞምና ናብ መዲና ኣተና። እስከ ሕጂ ነዚ ክጥቀስ ዝጸንሐ ኩነታት ምስ ሓደ ሓደ ኣባይቶም ኣወዳድር፣ ዝገርም ፍልልይ ኢኻ ትረክብ። ገሊኡ ስድራ ቤታት ሓቀኛ ዳእላታት፣ ሓሶት ዘይተሓወሶ ዋዛታት የብሉ፣ ፍቕሪ የብሉ፣ ለውሃትን ካልእ ሰናይ ነገርን ዘይብሉ ጸላም እዩ። ንደቅኻ ሓቑፍካ ምስዓም ክብሪ ሰብኣውነት የጉድል እዩ ኢሉ ዝሓስብ ሰብ እንተሃልዩ፣ ነዛ ኣቡ ሁሬራ ዘመሓላለፈ ሓዲስ ክነንብብ ይግባእ። ረሱል ሰለላሁ ዐለይሂ ወሰለም ንኣልሓሰን ኢብን ዓሊ ኣብ ዝሰዓሙሉ እዋን፣ ኣልኣቕራዕ ኢብን ኣልሓሲብ ኣተሚሚ ምስኡ ኮፍ ኢሉ ነበረ። ሽዑ ኣልኣቕራዕ ንዓይ 10 ቆልዑ ኣለዉኒ፣ ንዝኾነ ካብኣቶም ስዒመ ኣይፈልጥን እየ በለ። ረሱል ሰለላሁ ዐለይሂ ወሰለም ናብኡ ግልጽ ኢሎም ድሕሪ ምጥማት፣ እቲ ለውሃት ዘየርኢ ለውሃት ኣይረክብን በልዎ ሰለላሁ ዐለይሂ ወሰለም።